الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? እንሻላ ጠይቢን። ከመይ ቀኒኹም? ፌስቡክ ኣይኣተኹን ቀንየ፣ ነዊሕ ገይረ፣ ብስራሕ ጉዳይ እዩ። ላኪን እንሻላ ሕጂ እኳ ብዙሕ ብፌስቡክ ዋላ እኳ ዳይሬክት ተዘይኣተኹ ኣብ ናይ ዩቱብ ከውርድ እየ ብዙሕ ሓሲበ ኣለኹ። ፕሮግራም ኣለኒ፣ እንሻላ ናብኡ ትከታተሉኒ። ናብዚ ፌስቡክ ከውርደልኩም እየ። ናብዚኣ ወናብቲኣ ፔጅ ከዓ እንሻላ ክጥቀመላ ክፍትን እየ። ብተረፈ፣ እዚኣ ኣውሪደልኩም ዝነበርኩ ቪድዮ ሕጂ ቅድሚ ቁሩብ፣ እንታይ እዋን ደኣ ኣብኡ ኣቲኹም ብዙሕ ኮመንት ጽሒፍኩም ኣለኹም ድሮ ኣብ ክንደይ ደቃይቕ፣ መቸም ብጣዕሚ ዝገርም እዩ። ብዝኾነ ግን ብዛዕባ ናይ ሙስሊም ሓበሻ እንደ ክዛረብ ደልየ፣ እቲ ዘምጸኽዎ ቪድዮ ከዓ ከም ምሳሌ ማለት እዩ እምበር፣ ብሓፈሽኡ እዚ ዝቐነየ ብዙሕ ብሕልፊ ብኤርትራውያን ተቃወምቲ ድዮም ወላ ደገፍቲ ወላ ናይ መንግስቲ ወላ ኩላቶም ብዛዕባይ ቪድዮ ሰሪሖም ክዛረቡ ዝቐነዩ ኣብ ናይ ሙስሊም ኤርትራ ኣይትእተዊ ኣይግድሰክን ገለ ዝብል ሓደ ሓደ ርእይቶ ነይሩ እሞ፣ ብዛዕባኡ ኮመንት ክገብር ደልየ። ቀዳማይ ነገር፣ ንሕና ከም እስላም ማለት እዩ ሓደ ነገር ዝኣስረና ኣሎ። ኩላህና እስላም ናይ ምድረ ሓበሻ ይኹን ወላ ናይ ዓለም እስላማይ ኩሉ፣ ግን ስፔሻሊ ድማ ምድረ ሓበሻ ዘሎ እስላማይ ኢትዮጵያዊ ይኹን ኤርትራዊ ይኹን፣ ኣብ ቀርኒ ኣፍሪቃ ዘሎ፣ ምስ ሱዳን ምስ ሶማል ብዙሕ ዘራኽበና ታሪኽ ናይ ሓበራ ወይ ድማ ናይ ሓፈሻዊ ናይ ባዕልና ታሪኽ ብሓደ ዘሕለፍናዮ ከም እስላም መጠን ብዙሕ ዝመሳሰል ኣለና ማለት እዩ። ስጋብ ሎሚ ከማነይ ሓቢርና ብሓደ ዘይምስራሕና ብጣዕሚ ዝገርም ነገር እዩ። ምኽንያቱ ኩሉ እቲ ኣስላማይ ወፅዑ ሓደ ስለ ዝኾነ ግን ኣየርከበሉን፣ ሓደ ኮይኑ ንክሰርሕ እውን ኣየርከበሉን። ምኽንያቱ ኩሉ ነናይ ባዕሉ ሽግር ስለ ዘለዎ ማለት እዩ። ስለዚ ቀዳማይ ነገር በቲ ናይ ካልኦት ኣስላማይ ኢትዮጵያውያን ይኹኑ ኤርትራውያን ይኹኑ ኣይትምልከተክን ኣይትእተው ገለ ትብሉ ረስዕዎ። ምኽንያቱ ንሕና ብናይ ሻዕብያ ሕጊ ወላ ብናይ ህወሓት ሕጊ ወላ ብናይ ብልጽግና ሕጊ ኣይኮንናን ንኸይድ ከም እስላም። ናይ ግድን እቲ ሕጊ ኣብ ሓደ ዓዲ ይመርሓካ እንድዩ፣ ግን ንሕና ናይ ባዕልና ብሃይማኖትና ዝብለና ሕጊ ኣለና ማለት እዩ። እስልምና ዝብለና ሕጊ ናይ ባዕልና ኣለና። እሱ ኢና ተኸቲልና ንኸይድ። እቲ ናይ ዓለም ሕጊ ኣቐሚጦሞ ዘለዉ ወጻዒ ሕጊ ኣብ ኩሉ ማለት እዩ፣ ንእስላማይ ኢንክሉድ ዘይገብር፣ ንእስላማይ ዘየኽብር ሕጊ ግዴታ ምንም ትገብሮ ነገር የብልካን። ሰብ ይካየደሉ እዩ፣ ግን ቀንዲ ግን እቲ እስላማይ ዝጥቀመሉ እቲ እስልምና ዝብሎ ኣብ ቁርኣን ኣብ ሱና ዝብሎ ናይ ግድን ኣይኮነን መንግስቲ ክህሉ፣ ማንም ውልቀ ሰብ ኣስላማይ በቲ እስልምና ዝገበሮ እዩ ዝኸይድ። ስለዚ እስልምና ዝኣምን ሰብ እንድሕር ኮይኑ ኣስላማይ ከዓ፣ ናይ ፖለቲካ ኣፈላላይ ክህሉ ይኽእል እዩ፣ ናይ ዓዲ ኣፈላላይ ክህሉ ይኽእል እዩ። ግን ኣብቲ ብሓደ ዝሓውሰና ግን ንሕና ቁርኣንን ሱናን ናይ ረሱል ሰለላሁ ዐለይሂ ወሰለም ኣካይዳ እዩ። ጽባሕ ንግሆ ከዓ ንሕና ንሕተተሉ ኣብ ቀብርና በቲ ሃይማኖትና ኢና ንሕተተሉ እምበር፣ ብመሬትን ብፖለቲካን ብሃገር ኣይኮናን ንሕተተሉ ማለት እዩ። ናይ ግድን ንሱ ከዓ ትሕተተሉ ከም ወፅዓን ከም ሽግርን ኣይሓልፍን እዩ። ኣስላማይ ኮይኑ እውን ናይ ግድን ኣብ ኩሉ ኣትዩ፣ ኣብ ፖለቲካ ድዩ ኣብ ዝኾነ ዘድልዮ ነገር ኣትዩ ንመሰሉ ንኩሉን ክቃለስ ኣለዎ። ግን እቲ ኢንክሉድ ዘይገብር ወይ ድማ ዘየሓውስ ስርዓታት ዘሎ ስጋብ ሕጂ ግን፣ ኣብ ምድሪ ሓበሻ ኩሉ ግዜ እስላማይ ከም ካልኣይ ዜጋ ገይሩ እንዳረኣየ ዝኸይድ ዘሎ ንሱ እዩ። ሕጂ ኣብ ሰዓት እዚ ኩሉ እስላማይ ነቒሑ ይኣኽለና፣ ድሕሪ ሕጂ ኣይንቕበሎን ዝብል ዘሎ ማለት እዩ። ሶ፣ ብዛዕባ ሙስሊም ኤርትራ ክንዛረብ ኢና፣ ብዛዕባ ሙስሊም ኢትዮጵያ ክንዛረብ ኢና፣ ብዛዕባ ሙስሊም ካልእ ዓዲ፣ ሙስሊም ስዊድን ክንዛረብ ኢና። ብዛዕባ ኩሉ ሙስሊም ዘበለ ሓውና ስለ ዝኾነ፣ ሽግሩ ሽግርና ስለ ዝኾነ ናይ ግድን ክንዛረበሉ ኢና። ዝኽልክለና ሰብ ከኣ ኣይክህሉን እዩ። ምኽንያቱ፣ እቲ ስጋብ ሕጂ ንሪኦ ዘለና ስርዓታት፣ ገድልታት ገለ ኩሉ፣ ወላ ናይ ህወሓት ይኹን ወላ ናይ ሻዕብያ፣ ኩሉ ንእስላማይ ዘጥፍእን ንእስላማይ ዘርሕቕን ጥራይ ተዘይኮይኑ፣ ንኩሉ ሓዋወሲ ሕጊ የለን፣ ኩሉ ዝሓውስ ሕጊ የለን። ኩሉ ግዜ ባዕሉ ሕጂ ናይ ሙስሊም ኤርትራ ኣነ ዘንቀሳቕሶም ኣይኮንኩን። ሙስሊም ኤርትራ ካብ ቀደሞም ተቓለስቲ፣ ናይ ባዕሎም መሰሎም ዝፈልጡ፣ እንታይ ከም ዝደልዩ ዝፈልጡ፣ ካብ ቀደም ኣትሒዞም ዑለማእ ዝነበሮም፣ ጋና ኢትዮጵያ እስላማይ ጋና ከይተስእ ከሎ፣ ጨቆና ከሎ ከማነይ ሙስሊም ኤርትራ ቅድሚ ኩሉ ንቑሓት ኮይን ነይሮም። ዕልሚ ዘለዎም ምሁራት ኣቦታቶም፣ ኣቦሓጎታቶም ኣበይ ዝበጽሑ ዝነበሩ፣ ሕጂ ኣብዚ ናይ ኢሳያስ ስርዓት እዮም ካብ ማንም ንላዕሊ ተወጺዖም ዘለዉ። ዋላ በዓል ብዘበን ሃይለ ስላሴ፣ ብዘበን ቶም ካልኦት ከማን ከምዚ ብዘበን ኢሳያስ ተጨቆንዎ የለን። ዑለማታቶም ትሕቲ መሬት ኣትዮም፣ እዚ ንኸይዝረብ ከኣ እቶም ካልኦት እንታይ እዮም ዝብሉ ዘለዉ? ኣይትዛረቡ። እዎ ንዛረብን ፈረቓ ንምንታይ? ወጻዓ እንድዩ፣ ወጻዓ ናይ ኩሉ ሰብ ወጻዓ ትዛረብ። መን ይኽልክለካ? ኩሉ ጸጸገሙ ነናይ ሃገሩ ነናይ ባዕሉ ይገብር። ግን እቲ ወጻዓ ግን ኣይትዛረበሉ። ሱቕ በል ኢልካ ክትክልክል ማንም ሰብ መብት የብልካን። ምኽንያቱ እቲ እስላማይ ድምፂ ንኩሉ ሰብ፣ ነቲ ኩሉ እስላማይ ሓዉ ከምኡ ንክትኮነሉ ግዴታ እዩ። ድሓር ከኣ ኣባና ጥራይ ተጀመረ ኣይኮነን፣ ኣብ ኩሉ ዘሎ እዩ። ሓደ ሰብ ክርስትያን ኮይኑ ንኣሕዋቱ ክርስትያን ተኸላኺሉ ኣብ ዝኾነ ቦታ ይዛረበሎም ማለት እዩ። ስለዚ ንምንታይ እዩ ኣብ ናይ ሙስሊም ናይ ኤርትራን ናይ ትግራይን ክኸውን ከሎ ወይ ናይ ኢትዮጵያ ክኸውን ከሎ ሲ ማዕሮ ከምዚ ዘሕምመኩም ኣነ ኣይተረድኣንን። ብሕልፊ ከዓ ኤርትራውያን ኣይትዛረብ ትብሉ ማለት እዩ። መን ይመሰል ሂብኩም? ንስኻትኩም ብዛዕባ ድላይኩም እናተዛረብኩም ብዛዕባ ምስ ኣጋኣዝያን ኮንኩም ምስ ተጋሩ ክንደይ ክንሰርሕ እንዳበልኩም ሲ ኣስላማይ ኤርትራን ኣስላማይ ኢትዮጵያ ኣስላማይ ትግራዋይ ንፍትሒ እንተተዘራረበ እንተተረዳድአስ እንታይ ጸገም ኣለዎ? እንታይ ሽግር ኣለዎ? ንዓኻትኩም ሲ እንታይ ጸገም የምጽኣልኩም? ምኽንያቱ እዚ ኩሉ ዓመታት ክዝረብ እንከሎ ኣብ ትግራይ ሙስሊም ናይ ኤርትራ ዜጋ ሂብና ንዓኣቶም ኣብ ካምፕ ዲና ክእትዎም ገለ እዚ ኩሉ ክበሃል እንከሎ ተቃዊምኩም ዲኹም? እንታይ ደኣ ዘይትቃወሙ ሽዑ ደኣ? ስቕ ኢልኩም እንዲኹም ትሰምዑ ነይርኩም ደኣ። ስለዚ ሕጂ ኸኣ እቲ ኣስላማይ ግዴታ እዩ ነንሕድሕዱ ብሓደ ክሓብር፣ ብሓደ ክሰርሕ። እንዲሁም ኣይሰርሐን ኣይሓበረን ከማነይ። ምኽንያቱ ኣብ መንጎ ተቐርቂሩ ኣፍትን ኣፍትን ኣብቲ ዓለሙ እንታይ ሽሙ ክገብር ኣይከኣለን ማለት እዩ። ያ። እወ፣ መርዚ ዶ ኮይኑኩም ንዓኻትኩም? ሓቂ ዘረባ እንድዩ፣ ሓቂ ዘረባ እንድዩ። ሕጂ ኸኣ እዚ ናይ ቪድዮ ውሪዱ ዘሎ ኸኣ ርኢኹሞ ዶ? ኣብ ትግራይ፣ ሙስሊም ትግራይ ሲ ደም ይልግሱ፣ ህይወት ይልግሱ፣ ግን መሰሎም ኣይኽበረሎምን እዩ እቲ ዘረባ። መሰሎም ሲ ኣይኽበረሎምን። እንታይ ደኣ እሞ ሓደ ዓዲ ሲ ዓድኻ ተባሂሉ ደም እንዳሃብካ፣ ህይወት እንዳሃብካ፣ ህይወት ድቅኻ እንዳሃብካ ሲ ንምንታይ እዩ ዘይኸብር? ንምንታይ እዩ ልክዕ ከምቲ ካልእ ዜጋ ዘይረአ? ንምንታይ እዩ ዘለኣለም ከም ካልኣይ ዜጋ ኮይኑ ዝረአ? ሕጂ ኸኣ ኣብ ካልእ ቦታ ዘየምጽእዎ ኣብቲ መውሊድ ከም ሳልሳይ ዒድ ኢልካ ተባሂሉ ኣብ እስልምና ንመውሊድ ከማን ዘይኽበሮ ሲ ኮነ ኢልካ ኣብ ሰዓት እዚ ረእይዎም ኣስላም። ድሓር ከኣ ኩሉ ግዜ እንድሕር ኣስላም ኣቕሪቦም ሲ የቐንየልና እዮም ዝበሃሉ። የቐንየልና ከምዚ ዓድኻ ዘይኮነ፣ ከምዚ ናይ ካልእ ሰብ ሓጊዙ የቐንየልና ዝበሃል። ኣብ ዝኾነ ማሕበር እንድሕር ርኢኹሞም ሙስሊም ትግራይ ከምዚ ኣቕሪቦም ሓጊዞም የቐንየልና ይበሃሉ ማለት እዮም። እዚ ኸኣ እንታይ እዩ? እሱ ከም ወዲ ዓዲ ዘይኮነስ ከም ወዲ ዓዲ ስለ ዘይረአ እዩ። እሞ እዚ ኸኣ ንትግራይ እውን ኣብ ምንም ዓይነት ፍትሒ ከም ዘየብጽሓ፣ ከምዚ ንሪኦ ዘለና እዚ ኩነታት ዝኸይድ ዘሎ፣ እቲ ማስጣ ናይ ብዙሕ ተወጽዐ ህዝቢ ዘለዎ፣ ብሕልፊ ኣስላማይ ትግራዋይ ከኣ እዚ ኩሉ ወጽዓ፣ እዚ ኩሉ ጨቆና ኣሕሊፉ፣ ንሱ እውን ግደ ይጻወት እዩ። ምኽንያቱ ወላ እኳ እቶም ተቐበሩ ክንደይ ጸገም ኣሕሊፎም ወጺኦም ኣይዛረቡ እምበር፣ ረብል ዓለሚን ዝርእይዎ ወጽዓ ናሃቶም ስለ ዘሎ፣ ናይ ግድን ድሕሪት እዩ ዝመልሰካ። ተበደለ እንድሕር ኣሎ ኮይኑ፣ ንዕኡ ፍትሒ ከየምጻኻሉ ዝሓልፈልካ ማለት ኣይኮነን። ስለዚ እቲ ወሪዱ ዘሎ ኩሉ ግዜ ከምኡ እዩ። ካብ ቀደም ጀሚሩ፣ ወላ ኣብቲ ቃልሲ እውን ኩሉ ግዜ ይቃለስ ነይሩ እዩ። ግን ሓንቲ መዓልቲ ከቢሩ ይፈልጥን። ስለዚ እዚ ክተርፍ ኣለዎ። እንደገና ከዓ ኣንቱም ብዛዕባ ናይ ሙስሊም ኤርትራ ይትዛረቡ ትብሉ ከዓ ናይ ግድን እዩ። ብዛዕባኡ ዘይንዛረበሉ ምክንያት ከዓስ የለን እየ ክብለኩም ደልየ። እንተኾነ ድማ ሙስሊም ኤርትራ ናሃተይ ዘረባ የድልዮምን እዩ፣ ናሃተይ ምንቅስቃስ የድልዮምን እዩ። ባዕላቶም ንመሰሎም ዝቃለሱ፣ ናይ ሃገሮም ዝፈልጡ፣ ናይ ሃይማኖቶም ዝፈልጡ ሰባት ስለ ዝኾኑ፣ ከምኡ ጌርኩም ኣቃሊልኩም ኣይትረኣይዎም እየ ክብለኩም ደልየ። ኣንቶም ናይ ተቃወምቲ ብሕልፊ ቪድዮ ስራሕክን ስራሕኩም ሰባት፣ ጅሃድ ኢላ ክተላዕሎ ህዝብና ደልያ ገለ ትብሉ፣ ያሬት ኣነማ ደስ ይብለኒ፣ ደስ ይብለኒ። ጅሃድ ኢሉ ተዝለዓለ እስላማይ ወላሂ ደስ ምበለኒ ነይሩ። ዝገርመኩም ጅሃድ ማለት ቃልሲ እዩ፣ ቃልሲ እዩ፣ ዋላ ሓንቲ ትርጉም የብሉን። ንስኻትኩም ጅሃድ ኢልኩም ብካልእ ተኸብልዎ ደሊኹም እንታይ ዲኹም፣ እንታይ ድዩ ዝግበር ዘሎ ሕጂ? ቃልሲ እኳ እዩ፣ ቃልሲ እዩ ዝግበር ዘሎ። ጅሃድ ማለት ቃልሲ እዩ፣ ትርጉሙ ብዓረብኛ ኮይኑ እምበር ቃልሲ ማለት እዩ። ስለዚ ንመሰሉ ክወፅእ ክቃለስ እስላማይ ግዴታ እዩ። ስጋብ ሎሚ ከማነይ ደንጉዩ። ካብ ብሕጂ ፈጺሙ ክቕበል የብሉን። ኣብ ኩሉ፣ ኣብ ኢትዮጵያ፣ ኣብ ኤርትራ፣ ኣብ ትግራይ ተወፂዑ እስላማይ ክነብር ፍቓደኛ ክኸውን የብሉን። ብዘለዎ ሓይሊ ክቃለስ ኣለዎ፣ ብዘለዎ ሓይሊ። ካብ መጀመርታ ብምንቃሕ እዩ ዝጅምር። ከዓኒ ብምንቃሕ፣ ብምዝራብ፣ ንህዝቢ ምፍላጥ፣ ወፃዕኻ ንዓለም ምፍላጥ። ሱቕ ኢልካ ሎሚ ክሓልፍ እዩ፣ ጽባሕ ክሓልፍ እዩ፣ ደሓነይ ካብኦም ዝኸፍኡ ከይመጹና፣ ገለ ከይመጸና፣ እዝታት እንዳተባሃለ ንነዊሕ እዋን ዝተጓዓዘ ጭቆና ክቕበሎ የብሉን። ሕጂ ከዓ ኣብ ኩሉ ኣስላማይ ክትስእ ከሎ መዓልቲ ከዓ መላሲ የብሉን እዩ። ስለ ዘይተሰእ እምበር፣ ስኻትኩም ኣቃሊልኩም ትርእይዎ ዘለኹም፣ ረብል ዓለሚን ከዓ ምስ ኣብ ጎኑ ጠጠው ክብል እዩ። ስለዚ ሕጂ እውን እዚ ናዕቢ ክትፈጥሪ ደሊኺ ገሊልኩም ትመልኡ ሰባት ናዕቢ እንታይ ናዕቢ? ያሬት ናዕቢ ይፍጠር። ንመሰሉ እንዳተጨቆነ ካብ ዝነብር ያሬት ናዕቢ ይፍጠር፣ ያሬት ይቃለስ። ንምንታይ? ወፅዓ ስለ ዝኾነ። ሱቕ ኢሉ ብዘይ ምኽንያት እኮ ናዕቢ ኣይትስእን እዩ። ብዘይ ምኽንያት ኣይኮነን ሰብ እንታይ ሽሙ ዝገብር። ሕጂ ከዓ እቲ ወፅዓ ናይ እስላማይ ከዓ ኣብ ኩሉ ቦታ ክስተኻኸል ኣለዎ። ኣነ ቃልሰይ ከምኡ እዩ። ኩሉ ሰብ ሰላም ክኸውን ደሊ እየ፣ ግን ኣስላማይ ከዓ ኣብ ኩሉ ተወፂዑ ስለ ዘሎ፣ ካልኣይ ዜጋ ስለ ዝረአ ክስተኻኸል ኣለዎ። ንመጻኢ፣ ሕብረተሰብ ኣስላማይ ከዓ ንኡ ሱቕ ክብል የብሉን በሃሊት እየ። እዚኣ መልእኽተይ ነይራ ሎማዓንቲ ብሕፅር ዝበለት ክዛረበላ ደልየ። ብደንቢ ገይረ ስጋብ ዝኣቱ፣ ተኸታተሉኒ ኢኹም ኣብ ዩቱብን ኣብ እንታይ ሽሙ ቲክቶክን ኣብኡ እቲ ቀንዲ ኣክቲቪቲና ኮይኑ ዘሎ። ኣይ ተጋሩ፣ ተጋሩ በቃ ጸርፊ ኮይኑ ስራሕኩም። ወይ ጉድ። ጻረፍቲ እንዳበልኩም ትብሉ ዝነበርኩም። ኦኬ። እንታይ ኢልካ? ካብ ቤተ ክርስቲያን ነቐሉ ደም ዝልግስ፣ እወ፣ እወ። እንታይ እሞ ክንገብር? ሕጅስ ደም ይህቡ ኣለዉ። ደም ይህቡ ኣለዉ፣ ደቆም ይህቡ ኣለዉ፣ መሳኪን ሙስሊም ተጋሩ። በቃ ስቕ ኢልካ ንመሰልካ ዘይትረኽበሉ፣ ወላሂ ኣልዓዚም ክሳራ። ገንዘብካ ሂብካ ኣይትኸብር፣ ደምካ ሂብካ ኣይትኸብር፣ ህይወትካ ሂብካ ኣይትኸብር። በቃ ከምዚ እዩ። ድሕሪኡ መጠረሽትኡ ተተቃዊምካ ድማ ባንዳ፣ ጸላኢ፣ ጸላኢ ህዝቢ፣ ገለ መለ ዘየለ በቃ ሽምካ ይልጠፈካ ማለት እዩ። ሓቂ ክትሰምዑ ስለ ዘይትደልዩ ዲኹም? ኣደ ነገር ይብል። እንታይ ነገር ደኣኒ? እዚኣ እንድያ እቲ ሓቂ። እዚኣ እኳ እቲ ሓቂ ንሪኣ እኮ ኣለና፣ ንሰምዓ ኣለና። ያ። ኣላህ المستعان። ያ፣ ሸር ደኣ በላ፣ ሸር ደኣ በላ፣ ኣብጽሕዋ ደኣ ጽቡቅ ጌርኩም። ጎበዛት። ያ፣ መን እዩ ብዝኣትዩ ዘሎ? እስከ ግለጸልና በዓል መን እዩ? ብዛዕባ እዚ ናይ ሙስሊም ኤርትራ ተትገልጸልና ጽቡቅ ነይሩ። وعليكم السلام ورحمة الله وبركاته ኑኑ። كيف الحال؟ السلام عليكم. السلام عليكم أستاذة. وعليكم السلام ورحمة الله وبركاته. كيف؟ يا هلا، سلام دين. أمان، الله يسلمك. الحمد لله. كيف الحال؟ هو أمان والله، الحمد لله. ክትገልጽ ኢለ እኳ እየ፣ ምክንያቱ ሲ ቪድዮታት ክሰርሑ ቀንዮም፣ ኣይትተንክፍልና፣ ኣይተልዕልልና፣ ኣይትዛረብ እዮም ብዛዕባ ሙስሊም ኤርትራ። ከይኑ ሙስሊም ኤርትራ ሲ ባዕሎም ጉዳዮም ከም ዘይፈልጡ፣ ዲኖም ንባዕሎም ንኽኽብሩ ከም ዘይቃለሱ ገይሮም ዝወስድዎ ሲ፣ ኣነ ሲ ብጣዕሚ እዩ ዝገርመኒ። ምክንያቱ ንሕና ብሕልፊ ብትግራይ ዘሎ ኩነታት ናይ እስላማይ ሲ ከም ትፈልጦ ኢኻ። ንሕና ካብቲ ናይ ኣስላማይ ዘሎ ናይ ኤርትራ ካብ ቀደም ጀሚሩ ኢንስፒሬሽን ክወስድ ተስፋ እዩ ነይርዎ እምበር፣ ንሱ ንባዕሉ ከም ዝትፈልጦ ፓሲቭ እዩ። በቃ ብዙሕ ዝንቀሳቀሰሉ ይኮነን። ምክንያቱ በቲ ኩሉ ግዜ ውሕዳት ኢና እንዳበለ ነታ ነብሱ ባዕሉ ታሽሙ እዩ ገይርዋ። ሕጂስ ንምንታይ እዮም ስጋብ ከምዚ ኮይኖም ኣቕሊሎም ሪኦሞ እቲ ናታትኩም ቃልሲ? እወ፣ እዚኦም ኣመል ኣለዎም እዚኦም ኩሉ ግዜ ትፈልጥ እንዲኻ ኡስታዝ፣ ዓዳ ኣብዚ ቀርኒ ኣፍሪቃ ዘሎ ብፍላይ እዞም ናይ ዓድኹም ናይ ዓድና ኣብ ልዕሊ እስላማይ ከምዚ ናይ ንዕቀት እዚ ባህሪ ቀደም ለሚዶሞ እዮም። ካብ በዓል ሃይለ ስላሴ፣ ኣፄ ዮሃንስ ኣትሒዞም ሕጂ ከም ንቡር ወሲዶሞ እዮም። ከምዚ ምቅላልሲ ኣይገርመና ንሶም ከምኡ ምግባሮም ማለት እዩ። ንቡር እዩ። እንተስተውዒልኩ ኩሉ ግዜ ሓደ እስላማይ ክጋገ ከሎ ብሸነኩም ይኹን ዋላ ብሸነኽና ብሽሙ ኣይኮነን ዝፅውዕዎ፣ ብሽም ናይቲ እስልምና ብሃይማኖት እዮም ዝፅውዕዎ። ኣብነት ሕጂ ኣብ ዓድኹም ሲ መዓት ተጋሩ ኣለዉ ንሕወሓት ዝቃወሙ፣ ሓቀይ? ባንዳ ኢሎም እዮም ዝሓልፍዎ። እስላማይ እንተኮይኑ ግን እዚ እስላማይ ባንዳ ኢሎም እዮም ዝፅውዕዎ። ልክዕ ብኣና እውን ከምኡ እዩ። ሕጂ እስላማይ እንተኮይኑ እዚ ጅሃድ እስላማይ እዮም ዝብልዎ። ክርስትያን እንተኮይኑ ግን ወይ ብሽሙ ወይ ብሽሙ ኣቦኡ ፀዊዖም እዮም ዝሓልፍዎ። ሕጂ ናይ ከምዚኦም ልሙድ እዮም። እዞም ደቂ ኣንድነት ባህሪ ኣለዎም። ናይ ከምኡ ዓይነት ካብ ቀደም ዝፀንሖም ካብ ኣቦታቶም ንዕቀት ኣሎ። እዚ ንዕቀት እዚ ከዓ ከምቲ ትሪኦም ዘለካ ክሳብ ንዓና ለኪሞምና ምስኦም ደኣ እምበር ኣብዚ ናይ ድሕረት ድንቁርና ኣብ ጥፍኣት ገይርዎም ዋላ ሓንቲ ክገብሩ ኢና። እዛ ቀርኒ ኣፍሪቃ ሰላም ከሊኦማ ትሪኦ ዘለኹ ማለት እዩ። ያ፣ እቲ ኣስላማይ ሕጂ ስጋብ ሕጂ ሲ እቲ ናይ ኣስላማይ ኤርትራዊ ሱቕ ምባሉ ጥዒምዎም ጸኒሑ ሲ፣ ሕጂ ኩላቶም ዋዕ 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 ውሕ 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 ኢሎም በቃ ከምቲ ዝነበሮስ በቃ ክቕጽል ከም ስለ ዝደለይዎ ማለት እዮም። ረእዮም እዚ ኩሉ ሕጂ መንእሰይ ርእይዎ እቲ ቃልሲ ምስኣቶም ኮይኑ እንታይ ከም ዝዛረቡ እንታይ ከም ዘብሉ ስለ ዝፈለጠ ሕጂ ብሰዓት እዚ ናይ ባዕሉ መንገዲ ሒዙ ክኸይድ ደልዩ። ስለዚ እሳቶም ናይ ባዕሎም መንገዲ ሒዞም እንዳኸዱ ጸኒሖም ሲ በቃ እቲ እስላማይ ኣብ ኢዶም ሒዝናዮ ኢሎም እዮም ተጸቢዮም ማለት እዮም። ላኪን እቲ እስላማይ ኩሉ ግዜ ኣብ ዝኾነ ዓለም እንድሕር ርኢኻዮ ጨቆና ነዊሕ ክኸይድ ይኽእል እዩ፣ ከይተረድኦ ነዊሕ ክጓዓዝ ይኽእል እዩ። ግን ሓንቲ መዓልቲ ኣላ ግን ዝትስእ ኣላ፣ ሓንቲ መዓልቲ ዝተረድአላ ግን ኣላ። ሱብሓነላህ። ያ፣ እሱ እዩ። ምክንያቱ ኩሉ ግዜ ሓደ ሰብ ምርጋጥ ተለሚዱ፣ እቲ ዝረግፆ ዝነበረ ሰብ ምሸለኪ ኣንፃሩ ክለዓል ከሎ ክሪኦ ከሎ፣ መጀመርታ ነገር ስለ ዝኾነ ስለ ዝሕድሶ ዓቕሉ ይፀቦ። ስለዚ ግድን እዩ ዓቕሎም ክፀቦም። እቲ እስላማይ ብዛዕባ መሰሉ ክዛረብ ክለዓል፣ ክዛረብ ክለዓል ንታሕቲ ክብል እንትሪኦ እሞ፣ ንቡር እዩ ዓቕሎም ክፀቦም ማለት እዩ። ስለዚ እቲ ዝበለፀ ግን እቲ ብዛዕባ መሰሉ ዝቃለስ ሕብረተሰብ ማለት እዩ። እሶም እንታይ ኢሎም ዘይኮነስ፣ ናቶም ሸለል ኢልካ ረጊፅካ ሓሊፍካ ብዛዕባ ጉዳይካ ምስራሕ እቲ ዝበለፀ። ያ፣ ኤግዛክት። እሱ እዩ፣ እሱ እዩ። ሕጂ እቲ እስላማይ ክነቅሕ ዝግብኦ፣ ነንሕድሕዱ ክከባበር ዝግብኦ ኣብ ሰዓት እዚ ምስ ካልእ ዘለዎ ኮኔክሽን ኔትወርክ ክገብር ዘለዎ ደኣ እምበር፣ ተዓሽዩ ኩሉ ግዜ ዘለኣለም ማለት ኢላ እቲ ዋዒ ዘለዎ ኩሉ ግዜ እቲ ዝፈልጥ ይፈልጥ እዩ፣ ግን ብዙሕ ዝበዝሕ ግን ኣብ ተስፋ ይጸንሕ። ሕጂ መን እዩ ሕጂ ብዚ ሰዓት እዚ ከዓ ዝቃወም ዘሎ? እቲ ኣስላማይ ምስ ሻዕብያ ዘሎ፣ እቲ እስላማይ ምስ ሕወሓት ዘሎ፣ በቃ ከምዚ ደጋፊ፣ ንሱ ከዓ ኣጎላጉል ዝተረፈ፣ ኣይዲኑ ኣይዲኑ ኣጎላጉል ዝተረፈ ሕብረተሰብ ከምኡ ከዓ ኣሎ። ነቲ ዲነይ ዝብል ሰብሲ ንዕኡ ከናእስ፣ ንዕኡ እንታይ ሽሙ ክገብር ትሪኦ፣ ናይቲ ጸላኢ ከይኣኽለካስ እዚኦም ከዓ ደገፍቲ ጸላእቲ ዝኾኑ ንሳቶም ከዓ ሕጂ ገርጊሮም ኣለዉ። ኣላሁ ምስተዓን። ኣላሁ ናይ ምስተዓን። ብሓቂ እዮም። ያ፣ ናይ ብሓቂ ኡስታዝ፣ ኣብሽር። ብዝኾነ እቲ ዝበለፀ ሲ እንታይ ኣሎ፣ ሓደ ሰብ እቲ ሰብ ናቱ ክገብር ኣለዎ። እዚኦም ንቡር እዮም ከምኡ ንክገብሩ ላዕልን ታሕትን ንክብሉ ለሚዶም እዮም ስራሕ፣ ያዓኒ ካብኦም ሳይ ንፅበየና። ያ፣ እሱ እዩ። ትሪኦ ኣለኻ፣ እሳቶም ዳ ሕጂ እኮ ናይ ሃፀይ ዮሃንስ ታሪክ ክመልሱ፣ እዛ ኩላ ጦርነት ርኢኻያ ኣብዚ ሕጂ በዚ መጨረሻ ዝወፅእ ዘሎ ቪድዮታት ገለ በቃ እቲ እስላማይ ኣብ ኩሉ በትን በትን ቀርቂርካ ንክስራሕ ንክኸውን ዝግበር ዘሎ እዩ እቲ ፃዕሪ። ላኪን ሓቂ ሓቂ እዩ። ረብል ዓለሚን ከዓ ምስቲ ተወፅዐ ምስቲ ሕማቕ ዝሓስብሉ ዘለዉ ረቢ ይኹን። እንታይ ክበሃል ኮይኑ። ኣሚን ያ ረቢ። ኣላሁመ ኣሚን ኡስታዝ ያ ረቢ። ኣሚን ኣሚን። ማለሽ ኣነ ኣይረኣኹም መደብኪ ኣጋጣሚ ሕጂ የእትው ኢለ። ኢንሻላ ዝኾነ ነዊሕ እንተኾይኑ መደብኪ ወላ ብዛዕባ ሙስሊም ሓበሻ እዩ ዝብል እሱ ከዓ እዚ ቪድዮታት ብዛዕባ ሙስሊም ኤርትራ ትዛረበላ ገለ ኢሎም ክሰርሖ ቀንዮም። ሓደ ንዕኡ ሓደ ከዓ ነዚ ናህና ዝጥቀምሉ ዘለዉ እዚኦም ናህና ኣስላማይ ደሙ ሂቡ ህይወቱ ሂቡ ምንም ዘይኸብረሉ ምዃኑ እዩ ብኡ ክዛረብ ፀኒሐ። ሕፅር ዝበለት መልእኽቲ እቲ ፀገም ዘሎ ማለሽ ኡስታዝ ከምኡ ክብሉ ከለዉ ስምዑ እስኪ እሶም ዘይኮኑ ንሓንሳብ ዓባይ ትግራይ ክብሉ፣ ሓንሳብ ገለ ክብሉ፣ ሓንሳብ ኣንድነት፣ ሓንሳብ ትግራይ ትግርኛ ክብሉስ እሶም ዘይኮኑ 24 ሰዓት ዝዛረቡ ዘለዉ። ሓንቲ እስኺ ትግራወይቲ ተረኺብክሲ ብዛዕባ ሙስሊም ጎረቤተይ ዘሎ እስላማይ ኤርትራዊ ኢልኩም ምዝራብክሲ ከም ነውሪ ዝርእዮ ዘለዉ እዚ ሓደ እቲ ክፍኣቶም ዘርኢ ነገር እዩ። ተረዲእኪ? እስኺ ከምኡ ትብልን ዝኽልክለኪ ነገር የለን ማለት እዩ። ብዛዕባና ንክትዛረቢ ምስ እዞም ጎረቤትኪ ዘሎ ኣብ ዓለም ዘሎ እስላማይ ብዛዕባኡ ንክትዛረቢ ምሉእ መሰል ኣለኪ። እንተ እቲ ክፍኣቶም ሲ ሓንሳብ ማንነትና ሓንሳብ ሓደ ቁኖ ንቁኖን ሓንሳብ ሓንቲ ሽሮ ንበልዕ እንዳበሉ ዝዛረቦ ዘሎ ኣሕዋትና እንዳበሉ ሲ ንስኻ ኣብ እስላማይ ሲ ኣሕዋትና እንትብልክስ እንታይ ሓበጦም ንዖም? እሱ እዩ ዝገርመካ። እሱ እኮ እቲ ሓደ እቲ ዳብል ሞራል ሓደ ዓይነት ኣተሓሳስባ ዘይብሎም ምዃኑ እቲ ንሕና ከምዚ ኢና ፍትሓውያን ኢና እዚ እንዳተባሃለ ፀኒሑ ግልብጥ ኢሎም ካልእ ክኾኑ ከለዉ እሱ እዩ ዝገርመካ። ንሕናስ እንታይ ዶ ደኣ ሽግር ኣለና እዩ? ምስ ማንም ኣስላማይ ሓውና እውን ብሓደ ኮይና ሽግርና ንክንፈትሕ ንምዝርራብ ዝኣክል ፀገም የብሉን። እሳቶም እዮም እምበሺ ዓድን ክልልን ሓደ ገይሮም ክነብሩ ዝሓስቡ ዘለዉ እምበር ንሕና ወሪዱና ኣስላማይ ኩሉ ኣብ ዓዱ ተኸቢሩ ንክነብር ኢና ንሕና ቃልሲ። ኩሉ እስላማይ ኣብ ኢትዮጵያ ዘሎ ይኹን ኣብ ኤርትራ ዘሎ ይኹን ሕጂ ዓዲ ክንቀያየር ኣይኮንና ወላ ካርታ ክንቀያየር ኣይኮነን እቲ ሓሳብ። እንተኾነ ግን ኣብ ዝኾነ ቦታ ኣብ ዓዲ ኮይኑ እስላማይ ክኸብር ኣለዎ። ወዲ ዓዲ እዩ፣ ወዲ ዜጋ እዩ። ድልየቱ ክኽበረሉ ኣለዎ። መሳጊዱ ድዩ፣ ቁርኣኑ ድዩ፣ ቤት ትምህርቲ ድዩ፣ ኩሉ እዚ ትሪኦ ዘለኻ ርኢኻዮ። ብቐዳማይ ናይ ባዕሎም ብመንግስቲ ደረጃ ናይ ቤተክርስትያን ከኽብሩ ከለዉ ርኢኻዮም። እቶም ኣቕሽሽቲ ይኹኑ ዲያቆናት ዝተመረቁ ኣብ ኤርትራ ንምንታይ ናይ መዳርስ እስላምያ ደኣ ዝዓፀዎ ዘለዉ ደኣ? ንምንታይ ደኣ ናይ እንዳ ኡስታዝ በሽር ደኣ ዓፅዮሞ ደኣ? ንምንታይ ደኣ ሕጃብ ኣይትኽደና እንዳ ኢሎም ንባዕሎም ናይ ዲያቆን ናይ ቀሺ ክዳን ተኸዲኖም እንዳመፁ? እዚ ዓቢ ምልክት እዩ ነቲ ልቢ ዘሎ ሙስሊም ብፍላይ ማለት እዩ። ከምዚ ትብሎ ዘለኺ ሲ ክንደይ እስታይ ኣሎ፣ ክንደይ እንዳ መሓት ገለ ናይ ዓበይቲ ናይ እስታይ ዝነበረ ሲ ወላ ሓንቲ ብመንግስቲ ሓገዝ ከማን ዘለዎ ኣይኮነን፣ ባዕሎም ዝገበሮ ህዝቢ ማለት እዩ። እዚ ኩሉ ክንደይ ተዓፅዩ እዩ። እቲ ቀንዲ ግን ከምዚ ዝበልክዮ ማለት እዩ። እንተ ኣብቲኣ ዘረባ ናትክሲ እስኽስ ከም ሓንቲ ጎረቤትና እስላመይቲ ኢትዮጵያዊት ማለት እዩ ብዛዕባ ኤርትራ ዘሎ ህዝቢ እስላማይ ሓወይ ክትብሊ ኣብ ዓለም ዘሎ ብዛዕባ ክትዛረቢ እውን ዝኽልክለኪ ነገር የለን። ኣብ ታሪክ ናትኩም ይኹን ወላ ብናትና ማለት ብሸነክኩም ይኹን ወላ ብሸነክና ሓደ እስላማይ ማለት እዩ ናብ ኢትዮጵያ ሲ ናብ ኤርትራ ክንሕውሳና ዝበለ የለን፣ ወላ ንኤርትራስ ናብ ኢትዮጵያ ክንሕውሳና ዝበለ የለን። እሶም እዮም ሓንሳብ ዓባይ ትግራይ ኢሎም ክንሕወሰና ኢሎም ገለ ኢሎም ብዙሕ ዝብሉ ዘለዉ ማለት እዩ። ስለዚ እሶም ንዓኺ ከምኡ ክብሉ ግድን እዩ፣ ክገርሞም እዩ፣ ስለ ዘይፈልጥዎ ማለት እዩ። እቲ ክፍኣት ናቶም ስለ ዘይሰልጦም እስኺ ኣንጻር እቲ ናይቲ ክፍኣቶም ትቃለሲ ስለ ዘለኺ ግድን እዮም ከምኡ ክብሉ ማለት እዩ። ያ ትክክል። እሱ እዩ። ዓላ ኩሉ ሓል እስኻትኩምን በቲ ተቃለስዎ ቀጽሉ፣ ንሕና እውን ሱቕ ኣይንብልን ኢና። ባረከላ ፊክ ወዲ ዑስማን። ኣብሽር ኣብሽር፣ ኢንሻኣላህ ኡስታዝ፣ ባረከላ ፊክ። ሽክረን ዓላ ሙሻረካ። ሰላም ዓለይኩም። ያ ብዝኾነ ከምዚ ዝመስል ሕፅር ዝበለ ስለ ፕሮግራምና ስለ ዝኾነ እወ ወዲ ዮሃንስ ደኣ እንታይ ደኣ? እንዳ ዮሃንስ ሕጂ እውን ከምኡ እያ ሓሳቦም፣ ካሊእ የብሎምን። ያላ ጠይብ፣ ዓላ ኩሉ ሓል ኸላስ ኣብ ካልእ መደብ ስጋብ ንራኸብ። እዚኣ ክብለኩም ደልየ። የቐንየለይ። ኣኽር ዳዕዋና ኣልሓምዱሊላህ ረብል ዓለሚን። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.